عفت مسرتاو ነገር ኣብ ግዛታው ሓድነት ኤርትራ ኣብ ባሕሪ ኤርትራ ኣብ መስተንክራዊ ቃልሲ ተጓድላዊ ታሪክ ኤርትራ ጸሎሎ ዝዕይና ካይዳ ግን ኣይቅበሎና ኣነ ምክንያቱ ናሻዕብያ ታሪክ ናተ ሻዕብያ ናተ ታሪክ እዩ ለየ ዝኣምን ናሻዕብያ ታሪክ ምስናይ ሕወሓት ዝነበረ ርክብ ጽቡቕ ዲሕማቕ ብዘየገድስ እሱ ናይ ህዝቢ ትግራይ ታሪክ እዩ ኢለ ዝኣምን ቢኮዝ ኣው ተጋሩ ተሰውየ ጽንሒ ተቋርጽን ናይ ሻዕብያ ቃልሲ ዘመራስሕ ዝኾነ ይኹን ብርጌድ ንሓመዱዶ እዚ ታይኽትብልዮ ማሕበር የሕዋት ጋዝያ እንደገለማ ብስሩ ትክክል ይኾነ ሻዕብያ ድኽመታት ኣለዎ ድኽመታቱ ቀሪፍካ ጥንካረታቱ ከመይ ንርብሐሉ እስኸ ናይ ሕወሓት ድኽመታት ኣለዎ ናይ ሕወሓት ጥንካረኸ እንታይ ይመስል ተጋዳላይ ሕወሓት ማለት እዩ እዚኦም ኩሎም ኣርኒብካ ናብ ሓደ ምጽኢኻ ናይ ህዝብታት ትግራይን ኤርትራን መጻኢ ዕድል ክርብሐሉ ብዘኽእል ቃልሲ ከመይ ገርና ራን ንገብሮ ተኾይኑ this is welcome ተዘይኮኑ ሻዕብያ ሸይጣን ይናበልካ ምኻድ ሻዕብያ ሓራድ ሰብ ይገለ ምባል እዚ ጽቡቕ ኣይኮነን